ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እየ። ሎሚ ንኹልና ትጠቕመና፣ ትምህረና፣ ተንቅሓና ዝበልኳ ቪድዮ እየ ሒዘ ቀሪበ ዘለኹ። ኣገደስቲ ኣርእስታት ድማ ክንርኢ ክንፍትን ኢና። ሓደ ካብኡ ኣብ ቀርኒ ኣፍሪካ ዝካየድ ዘሎ፣ ብፍላይ ድማ ኣብ ገማግም ባሕሪ ናይ ኤርትራ ዘጋጥም ዘሎ ክስተት ኢና ክንርኢ። ሑቲ ንመራኽብ ጠጠው ወይ ከዓ ንንግዲ ድሕሪ ምስንኻል ብኡ ጥራይ ጠጠው ክብሉ ይደለዩን ሓደ ዓብዪ ሓድሽ ቻለንጅ ፈጢሮም ኣለዉ። እሱ ድማ ነቲ መስመር ናይ ኢንተርነት ከመይ ገይሮም ክበትክዎ ከም ዝኽእሉ ሓድሽ መጠንቀቕታ ሰዲዶም ኣለዉ። እዚ ዎርኒንግ እዚ ቨሪ ቨሪ ሲሪየስ እዩ። ክሳብ ክንደይ ርቀት ዘለዎ ምዃኑን ንኢንተርነት ጥራይ ግን ኣይኮነን፣ ምስኡ ዝተሓሓዝ ብዙሕ ነገራት ከም ዘለዎ፣ ነዚ ድማ ክገብርዎ ይክእሉን እዮም ኢሎም እዮም ዝንዕቅዎም ዘለዉ። ክንሪኦ ኢና እንታይ እንታይ ክገብሩ ከም ዝኽእሉ፣ ብኸመይ ከጥቅዑ ሓሲቦም ከም ዘለዉ ዝገልጽ ሓበሬታ ሒዘ ቀሪበ ኣለኹ። ካልእ ኤውሮጳን ኣሜሪካን ስርቂ ብወቅዒ ዝብል ኣርእስቲ እውን ሂበያ ዘለኹ ክንርኢ ኢና። ኣብ ገንዘብ ናይ ካልኦት ሃገራት ከመይ ገይሮም ከም ዝሰርቁ ብወግዒ ዝረአ ኩነታት ክንርኢ ኢና። ካልእ ምስኡ እቲ ኩነታት ናይ ኔቶ ናይ ኤውሮጳ ክትንክፎ ክፍትን እየ፣ ምክንያቱ እናማዕበለ ይኸይድ ስለ ዘሎ። ኣብ መወዳእታ ድማ ናይ ኤርትራ ብዛዕባ እዚ ኩነታት እዚ፣ ሕጊ ኣልቦነት ከመይ ከም ዝመስል ናይዚ ምዕራባዊ ዓለም ክንርኢ ክንፍትን ኢና። ናይ ፕሬዚደንት ኢሳያስ መግለፂ ማለት እዩ። ላይክ ግበሩ፣ ስፖርት ግበሩ፣ ዓቕሊ ጌርኩም ተኸታተሉ። ግዜ እንተረኪብኩም ኣብ ድራር ፎር ኣፍሪካ ከይድኩም እውን ሰብስክራይብ ግበሩ። ፈርስት ኦፍ ኦል ናብዛ ናይ ቀይሕ ባሕሪ ቅድሚ ምምላስና በዚኣ ክንጅምር ኢና። ብጣዕሚ ኣዝዩ ዘገርም ኩነታት እዩ ክኸውን። ዓቕሊ ጌርና ንምክትታል ናባኹም ይገድፎ። Let's start what's going on። ኤውሮጳን ኣሜሪካን እንታይ ይህንዱ ዘለዉ እስከ ንስማዕ ሕጂ። Let's turn to Ukraine now. Their military campaign has largely stalled. They're losing cities, losing soldiers, and losing morale. One reason for that is money. The US was supposed to give $60 billion to Ukraine, but that aid is pending. It hasn't been approved by the US Congress. So the European Union is debating a new idea and a rather controversial one. Listen. So, ኩናት ናይ ዩክሬን ካብ ዝጅምር ድሮ 2 ዓመቱ ሓሊፉ ኣሎ። ኣብዚ እዋን እዚ ድማ ብዙሕ ዘረባ እውን ዘድልዮ ኣይኮነን። ዩክሬን ትሰዓር ኣላ፣ ብዙሕ ቦታታታ ገዲፋ ወፂኣ ኣላ። እቲ ኣሜሪካን ኤውሮጳን ክሳብ መወዳእታ ምሳኹም ኣለና ዝብልዎም ዝነበሩ ድማ ኣይ ዓመት ኣይ ሳልስቲ ኖ የለናን ይብሉ ኣለዉ። ብፍላይ ኣሜሪካ ክሕግዝዋ ከም ዘይደልዩ ብወግዒ ኣፍሊጦም ኣሎ ማለት እዩ። ኤውሮጳ ንዓኹም እቲ ጉዳይ ይብልዎም ኣሎ። ትራምፕ ከይመፀ እዩ እዚ፣ ትራምፕ ተመፂኡ ክውዳእ ከም ዝኽእል ናይ ኣሜሪካ ሓገዝ ፍሉጥ እኳ እንተኾነ፣ ሕጂ እውን ገና ከይመፀ ከሎ ድማ እዚ ኩነታት ንርኢ ኣለና ማለት እዩ። እምበኣር ነቲ ካብ ገንዘቦም ክኸፍልሉ ኣብ ዘይደልዩ ግዜ፣ ቅድሚ ሕጂ ኣብ ታሪክ ዘጋጠመ ዝድገም ዘሎ፣ ኣብቲ ዝለዓለ ጥርዚ ዝድገም ዘሎ ኩነታት ክንርኢ ኢና። ሕጂ ካበይ ኣምፂና ክንከፍሎ ኢና ይብሉ ኣለዉ ነቲ ውግእ ናይ ዩክሬን። Listen now, እዚ ንኩሉ ሰብ ክሕዝን ዝግባእ እዩ። ብፍላይ ድማ ኣብ ኣፍሪካ፣ ኣብ ኤስያ ዘሎ ሰብ ብሓቂ ዝሓዝነሉ ኩነታት እዩ። To the EU chief. It is time to start a conversation about using the windfall profits of frozen Russian assets to jointly purchase military equipment for Ukraine. There could be no stronger symbol and no greater use for that money than to make Ukraine So እዚኣ ሓንቲ ካብቲ ካብ ውግእ ዘይትጸግብ ፕሬዚደንት ናይ ኤውሮጳዊ ሕብረት ኡርሱላ ቫንደር ላይን እያ። So እንታይ እያ ትብል ዘላ ሕጂ? በቃ ካልእ ይትረፍ ገንዘብ ስለ ዘይብልና ሕጂ ግዚኡ ነቲ ናይ ራሻ ገንዘብ፣ ናይ ህዝቢ ራሻ፣ ናይ ፑቲን ገንዘብ ኣይኮና ንብል ዘለና፣ ናይ ህዝቢ ራሻ ገንዘብ፣ ናይቲ ሃገረ ራሻ ገንዘብ ኣብ ባንክታት ናይ ኤውሮጳ ከምኡ እውን ናይ ኣሜሪካ ዝበዝሐ ኣብ ናይ ኤውሮጳ ዘሎ ነቲ ካብኡ ዝመፀ መኽሰብ ወሲድና ኣፅዋር ዓዲግና ብኡ ጌርና ንዩክሬን ነዕጥቃ ዝብል ሓሳብ ትጅምር ኣላ። ሓያ ነዊሕ ዝገበረ እንዲቲ ሓሳብ፣ ሕጂ ግን ናብ ትግባር እዩ ክኸዱ ይፍትኑ ኣለዉ። እዚ ነገር እዚ ክሳብ ክንደይ ሓደገኛ ምዃኑ ኤውሮጳ ይፈልጡ እዮም። ግን ኦልሬዲ ሓደ ሰብ ኣጋ ምውዳቑ ኣብ ውሽጢ ማይ ኣትዩ ዘሎ ሰብ እንድሕር ሓንቢስካ ዘይትኽእል ኮይንካ ኢድካ ኣይትሃቦ እዩ ዝበሃል። ምክንያቱ ሒዝካ ክጥሕል ስለ ዝኽእል። ኤውሮጳ ድማ እናፈለጥዎ እቲ ጌጋን እቲ ክፋትን ከመይ ገይሮም ናብኡ ይሰጥሙ ከም ዘለዉ ረኣዩ ሕጂ። Ukraine and all of Europe a safer place to live. Here's what that means. Most central banks and sovereign funds have assets abroad. They invest in foreign currencies or government bonds or simply bank deposits. And Russia was no different. Their central bank, the Russian central bank, had assets across the world, in the US, in Europe, in Canada, in Japan, even in Australia and Singapore. The biggest chunk was parked in Western nations. And how much money are we talking about? Around $324 billion, which is 16%. So ብዛዕባ እንታይ ዓይነት ገንዘብ ኢና ንዛረብ ዘለና? ራሻ ከ እንታይ ክትገብር ሂባቶም፣ ጽቡቕ ገበረቶም ትብሉ እውን ኣይትሳኑን ኢኹም። ዝኾነት ሃገር ኤርትራ እውን ስለ ዘይገለጸት እምበር ብዓቕማ እዚ ኣጋጢምዋ ከም ዘሎ፣ ኣጋጢምዋ ከም ዝነበረን ኣጋጢምዋ ከም ዘሎን ርግጸኛ እየ። ክንደይ እቲ ብዝሒ ንፈልጥን ኢና። ዝኾነት ሃገር ኣብ ቢዝነስ ዓለም ንብረት ክትገዝእ ክትሸይጥ፣ ኣብቲ ናይ ዓለም ቢዝነስ እንተላ ኣቲ ሰንትራል ባንክ ናይቲ ሃገር ኣብ ካልኦት ሃገራት ፎሬን ከረንሲ ናይ ካልኦት ወፃኢ ሸርፊ ናይ ብፍላይ ድማ ናይ ኣሜሪካ ዶላር ከምኡ እውን ናይ ዩሮ ገንዘብ የድልየካ እዩ፣ ናይ ቻይና የድልየካ፣ ናይ ካልኦት ሃገራት ብፍላይ ናይ ኣሜሪካ ናይ ኤውሮጳ ሲ ኣድላይ ኣብ ቢዝነስ እቲ ባጤራ ናቶም። ስለዚ እቲ ገንዘብ ስለ ዘድልየካ ኣብቲ ናይ ኤውሮጳ ባንክ ካብ ኤውሮጳ ትገብሮ ንግዲ ካብቲ ኤውሮጳ ባንክ ኣካውንት ከፊትካ ካብኡ ተሰጋግር ማለት እዩ። ብዩሮ ድማ ተቐምጦ። ናይ ኣሜሪካ ድማ ናይ ኣሜሪካ ዶላር ኣብ ኣሜሪካ ዘይኮነ ምናልባት ኣብ ዱባይ ክኸውን ይኽእል፣ ኣብ ቀጠር ክኸውን ይኽእል፣ ኣብ ካልኦት ሃገራት እውን ናይ ኣሜሪካ ኣካውንት ናይ ዶላር ዘለዎ ኣካውንት ሒዝካ ንዑ ነቲ ንግዲ ናትካ መሳለጢ። ልክዕ ራሻ ድማ ከምኡ ዓይነት ገንዘብ ኣብ ምዕራባዊ ዓለም ጥራይ ክሳብ 324 ቢልዮን ዶላር ናይ ኣሜሪካ ዶላር ማለት እዩ። It's a lot of money። ንቁጠባ ናይ ራሻ እዚ ብዙሕ ገንዘብ እዩ። ዝኣክል ገንዘብ ነይርዎም ነቲ ናቶም ቁጠባ ናይ ንግዲ ናይ ንገለ ንመሳለጢ ዝጥቀሙሉ ዝነበሩ። ልክዕ እቲ ውግእ ምስ ጀመረ መጀመርያ ነዚ ገንዘብ እዚ ፍሪዝ ገይሮሞ፣ ማለት ራሻ በዚ ገንዘብ እዚ ክትጥቀም ከም ዘይትኽእል ገይሮም ዓፅዮሞ። እዚ ገበን እዩ። ንሓደ ሰብ ገንዘቡ ክትምንጥሎ ከለኻ ማለት እዩ። ምሳኻ ክበኣስ ንዝመፅእ ዘሎ ክበኣሰካ ኢሉ መፅዩ ኩሉ እቲ ኣፅዋርካ ወይ ካቲ ገንዘብካ ሒዙ ሕጂ ተባእሰኒ ዝብለካ ሓይሊ ኢና ንርኢ ዘለና። እዚ ኸዓ ኣሜሪካ ትኽተሎ ዝነበረት፣ ኤውሮጳ ዝኽተልዎ ዝነበሩ ክሳብ ክንደይ ሕጊ ኣልቦነት ከም ዘሎ ብገንዘብካ እዮም ከም ዝገብሩኻ። ንገንዘቦም ካሊእ እዩ። ገንዘብካ ወሲዶም ነቲ ገንዘብካ ከም ትልምን ይገብሩኻ። እዚ ዓይነት ሲስተም እዩ ድማ ነዚ ዓለም ሩልስ ቤዝድ ሲስተም ዝብልዎ፣ ብሕግታት ዝኸይድ ዓለም ኢና ንመርሕ ክብሉኻ ከለዉ፣ ኤናይ ሕጊ ደይ ገንዘብካ፣ እዚ ስርቂ እዩ። ብሕጊ ኣምላኽ ይኹን ብሕጊ ዓለም ስርቂ እዩ። እዚ ዘይገንዘብካ ዘይናትካ ይትውሰድ እዩ። ዘይናቶም ወሲዶም ሒዞሞ ጥራይ ከይህሉ እንታይ ገይሮም ኣለዉ ሕጂ? ንቐፅል ደሓን። ኣብ ካልኦት ሃገራት ኣብ ራሽያ ጥራይ ዘጋጠመ ኣይኮነን። እቲ ዝኸፍአ ኣብ ራሽያ ኣጋጢሙ እምበር ኣብ ካልኦት ሃገራት ዘጋጠመ እዩ። of their GDP, $324 billion. When the war broke out, the West decided to freeze this Russian money. So Moscow could not access it anymore. 324 billion. And the message was quite simple. Stop the war and you will get your money back. It hasn't worked though. Even without this frozen money, Russia has the upper hand. So the new proposal is this. Take the profits from the frozen Russian assets. እቲ ዘገርም ከ እቲ ዕላማ እንታይ እዮም ዝብሉ? ነቲ ውግእ ጠጠው ምስ ኣበልኩሞ ገንዘብኩም ክንህበኩም ኢና እዮም ዝብሉ ዘለዉ። ነዚ ኩሉ ገንዘብ ሒዞምላ ከለዉ ራሻ ብቁጠባ ተዓብላ፣ ኣብ ወተሃደራዊ ሓይሊ ድማ ዝለዓለ ኢድ ንሳ እያ ዘለዋ። ዝለዓለ ሓይሊ ናይ ራሻ እዩ ዘሎ። ካብ ናይ ኔቶ፣ ካብ ናይ ብምሉእ እቲ ኤውሮጳ ሓጊዙ ናብ ዩክሬን ዘእተዎ ብወተሃደራውን ብቁጠባውን ዝበለፀት ኮይና ወፂኣ ኣላ። ከባቢ 324 ቢልዮን ዶላር ተታሒዝዋ ከሎ። ኢማጂን ክሳብ ክንደይ ፃዕሪ ከም ዝገበረ እቲ መርሕነት ኣብ ሞስኮ ዘሎ እቲ መንግስትን እቲ ህዝብን ክሳብ ክንደይ ከም ዝነኸሰ እዩ። ምክንያቱ ኣገዳሲ ገንዘብ እዩ እዚ ተታሒዝዎም ዝነበረ፣ ብፍላይ ንቁጠባ ናይ ራሻ ማለት እዩ። ንቐፅል። And give them to Ukraine. It can be used to buy weapons and later in reconstruction. I know it sounds like an easy solution. Ukraine needs money. The West has frozen money. So why not give it to Kiev? The chorus is growing for such a move. You heard the EU president talk about it. And the US Treasury chief fully agrees with her. In fact, she says it's urgent. I also believe it's necessary and urgent for our coalition to find a way to unlock the value of these immobilized assets to support እዚኣ ድማ ናይ ኣሜሪካ ጃነት የለን ትበሃል ትሬጀሪ ሰክረታሪ ወይ ከዓ ናይታ ገንዘብ ፕሪንተር ሓላፊት ናይ ኣሜሪካ እያ እዚኣ። So እንታይ ትብል ዘላ? እዚ ከነቀላጥፎ ክንክእል ኣለና፣ ምክንያቱ ሕጂ ተወሳኺ ፕሪንት ክንገብር ስለ ዘይክእሉ ከፊእዎም ስለ ዘሎ እቲ ናይ ኣሜሪካ ብፍላይ፣ ነቲ ገንዘብ እቲ ወሲድና ስለምንታይ ከምኡ ትብል ኣላ ኣሜሪካ መሲልኩም? ውሑድ ገንዘብ እያ ኣሜሪካ ካብ ናይ ራሻ ኣብ ባንክታታ ዘሎ ከባቢ 6 ቢልዮን እንተኾነ ብምሉእ እቲ ገንዘብ ኣብ ኤሮጳ እዩ ዘሎ። እንድሕሪ ኤሮጳ ከምኡ ገይራ እንታይ ከጋጥማ? ንኤሮጳ ዝኣምን ክህሉ ይኮነን። They are very calculated move እዮም ዝገብሩ ኣሜሪካ። ስለዚ ይደፍኦም ኣሎ ንኤሮጳ መመሊሶም ናብቲ ጉድጓድ ንክኣትዉ ይደፍኦም ኣሎ። ስለዚ እቲ ዝበዝሐ ገንዘብ ኣብ ባንክታት ናይ ኤሮጳ እዩ ዘሎ። እንድሕሪ ኤሮጳ ነዚ ስጉምቲ ዝወሲዳቶ ተወዲኣ ኣላ። እምነት ናይ ኤሮጳ ዝኾነት ሃገር ንኤሮጳ ኣሚና ገንዘባ ከተቐምጥ ከም ዘይትኽእል እቲ መልእኽቲ ከምኡ እዩ፣ ንጹር እዩ። It's written on the wall ይብሎ፣ ኣብ መንደቕ ዝተጻሕፈ ሕጊ እዚ። ናይ ሓደ ናይ ብዙሓት ሃገራት ብእምነት ዘቐመጡልካ ገንዘብ ሃጊርካ ንጸላኢኻ ንዩክሬን፣ ራሽያ ሲ እዩ ምስ ዩክሬን እያ ትዋጋ ዘላ። ገንዘብ ናይ ራሽያ ሃጊሮም ንዩክሬን ኣጽዋር ገዚኦም ሂቦም ንራሽያ ቅተልያ ክብልዋ ከሎ ካብ ዝኸፍእ ሞራላዊ ምምሽማሽ ኣበይ ክትርኢ ትኽእል? ዘይ ገንዘብካ፣ ናትካ ገንዘብ ሂብካ ደሓን፣ ኦኬ፣ እሱ እውን ገበን እንድዩ፣ ግን ናትካ ገንዘብ፣ ናይ ካልኦት ገንዘብ ብእምነት ዝሃቡኻ፣ ነቲ እምነት ጠሊምካ ንኻልኦት ክትህቦም ከላ ካብ ዝኸፍእ የለን። ስለዚ ነዚኦም ኣሚንካ፣ እዚ ድማ ኣብ ግለሰብ ጽንሕ ኢላ ክትዛረባ እያ እውን ደሓን። Ukraine's continued resistance and long-term reconstruction, where we should act together and in a considered way I believe there is a strong international law, economic, and moral case for moving forward. Let me repeat that last part. The US says there is a legal and moral case to use the frozen Russian money. But is that true? Well, there is precedent. Let me take you back to 1992. Saddam Hussein's Iraq had invaded Kuwait. In response, the United Nations Security Council took a drastic step. It asked all UN members to freeze Iraqi assets. And this money was then used to compensate victims of the Iraqi invasion. In 2003, it happened again. The US froze all Iraqi assets in their country. ፈልጥሎም ኣብ ግዜ ኢራቅ ውግእ ድማ ልክዕ ከምኡ ገይሮም ነቲ ገንዘብ እቲ ቪክቲምስ ናይቲ ኢራቅ ኢንቬሽን በቲ ውግእ ናይ ኢራቅ ዝተሃሰዩ ካሕሳ ካብቲ ገንዘብ ናይ ኢራቅ ወሲዶም ከምኡ ገይሮም። ብካልእ ኣዘራርባ ዶላር ሒዝካ ዘለኻ ኣብ ናይ ኣሜሪካ ገንዘብ ኣብ ናይ ኤውሮጳ ዘሎ ገንዘብ ገንዘብካ ከም ዘይኮነ እዮም ዝነግሩካ ዘለዉ። ገንዘብካ ኣይኮነን። It's very simple rule። ገንዘብካ ኣይኮነን። ኣብ ዝደለይዎ ግዜ ኣብ ኢዶም እዩ ክወስድዎ ከም ዝኽእሉን ንስኻ ኣብ ዘይትደልዮ ንጸላኢኻ እውን ክህብዎ ከም ዝኽእሉ እዮም ዝነግሩካ ዘለዉ። ኢማጂን ናይ ኣሜሪካ ገንዘብ ዝነበረ ወሲድካ ንስኻ ንራሻ ክትባ ከለኻ ክሳዕ ክንደይ ምተጸለሉ። ግን ንዓታቶም ከምኡ እዩ እቲ ሕጊ ናቶም። ንሳቶም እቲ ቅኑዕ ዝበሃል ንሕና ጥራይ ኢና ንፈልጦ፣ ረብሓና ጥራይ እቲ ቅኑዕ ዝብል ኣረዳድኣ እዩ። That was some $1.7 billion, Iraqi money in America. It was frozen. So countries have done it before. But the circumstances were different. In 1992, it wasn't a unilateral decision. It was agreed by the United Nations Security Council, so the decision had legitimacy. In 2003, the US was at war with Iraq, so the assets belonged to an enemy country. But Russia's case is very different. A, the UNSC has not frozen Russian assets, and B, only Ukraine is at war with Russia. The US and Europe are not, which is why Brussels is delaying the decision. It's a complete grey area, legally, politically, and morally. So እዚ ዋላ እዚ ኩነታት ዝብልዎ ዘለውን ሓደ ኣይኮነን። ሓደ እቲ ውግእ ኣብ መንጎ ተን ክልተ ሃገራት ራሽያሲ ምስ ኤውሮጳ ወይ ምስ ኣሜሪካ ኣይኮነን ትዋጋ ዘላ፣ ምስ ዩክሬን እያ ትዋጋ ዘላ። እቲ ገንዘብ ድማ ኣብ ዩክሬን ኣይኮነን ዘሎ። ስለዚ እዚ ዝበሃል ዘሎ ዘይመሳሰል ከም ዝኾነ፣ ምክንያቱ እቲ ናይ ኢራቅ ካልእ ኣርእስቲ ክትብል ትኽእል ኢኻ፣ ዋላ እሱ እውን መን ዶ ተቐቢልዎ እዩ፣ ግን ካብኡ ናብኡ እቲ ንሪኦ ዘለና ኩነታት ማለት እዩ። ኣሜሪካ ዝደብደበቶም በዓል ኣፍጋኒስታን ከመን ይክቦም እሱ ደሓን እቲ ንሳቶም ዝገብርዎ ጌጋ ወይ ስሕተት ኣይኮነን እንድዩ፣ ናይ ካልኦት ሃገራት ጥራይ እዩ ሓጢኣትን ጌጋን ዝበሃል። ንሳቶም ልክዕ ከም ኣምላኽ ኮይኖም እዮም ኣክት ዝገብሩ። ኣብ ካልእ ኣብ ገለ ኢንተርቪው ናይ ኢሳያስ ሰሚዕካዮ ኣሎ፣ ባዕልኻ ከሳሲ፣ ባዕልኻ ዳኛ፣ ባዕልኻ ጠበቓ፣ ባዕልኻ ምስክር፣ ባዕልኻ ፈራዲ፣ ኩሉ ባዕልኻ እዩ። ስለዚ ሕጂ ድማ ምስ ዩክሬን እናተዋጋት ከላ ኣብ ኤውሮጳ ዘሎ ገንዘብ ክገድፉ እዮም። እዚ ሞራላዊ ይኹን ሕጋዊ ደገፍ ዘይብሉ ኣካይዳ ምዃኑ እያ ትነግር ዘላ። Let's look at all these three aspects, in fact. If the West uses the frozen Russian money, Russia will challenge it legally. It could take years to settle those cases, not to mention it will spook investors. Imagine you're running a central bank or sovereign fund, maybe in West Asia or Africa. You see Brussels freeze and take away Russian assets. What's your reaction? Mostly fear. If it's Russia today, it could be you tomorrow. And that fear could keep investors away. It will shake confidence in Europe. The second problem is the politics. Exactly. እዚ ናብ ራሻ ኣጋጢሙ ዘሎ ሓደ መዓልቲ ናብ ነፍሲ ወከፍ ካልእ ሃገር ክመጽእ ከም ዝኽእል ፍሉጥ እዩ። ምኽንያቱ ምስቲ ናቶም ኣካይዳ እንተዘይኬድካ ገንዘብካ ወሲዶም ንዝደለይዎ መሓላ ክገብርዎ ከም ዝኽእሉ። ብኻልእ ኣዘራርባ ኣገይን ደግመልኩም ኣለኹ። እቲ ገንዘብ እቲ ናትካ ገንዘብ ኣይኮነን። ክትጥቀመሉ ከም ዝሃቡኻ ደኣ እምበር ንስኻ ወርቅኻን ጨርቅኻን ሸጥካ ዝረኸብካዮ ገንዘብ እዩ። ንዓታቶም ግን ብባጤሮምን ኣብ ባንኮምን ስለ ዘሎ ናቶም ገንዘብ እዩ፣ ናትካ ኣይኮነን። ኢንፋክት ኣብ ግለሰባት ረእይዎ፣ ብፍላይ ኣብ ሃገራት ከም በዓል ስዊድን፣ ካልኦት ሃገራት፣ ኣብ ስዊድን ብፍላይ ምሳይ ናይ ስቶክ ማርኬት ናይ ክሪፕቶ ዝተማሃሩ ኢንቨስት ንክገብሩ ከማን እቶም ባንኪ ዝኽልክልዎም ሰባት ኣለዉ። ነቲ ገንዘቦም ሰሪሖም ታክስ ከፊሎም ነቲ ዝተረፎም ገንዘብ ሲ እንታይ ኢኻ ክትገብሮ ደሊኻ ኣለኻ? ብኻልእ ኣዘራርባ ገንዘብካ ኣይኮነን። እዚ ገንዘብ ናይ ዋላ ሰሪሕካ ኣምፃዮ፣ ንስኻ ሰራሕተኛ ናይቲ ሃገር ኢኻ፣ እቲ ገንዘብ ድማ ናይቲ ሃገር እዮም ዝብሉኻ ዘለዉ። እዚ ክሳብ ክንድዚ እቲ ሓይሊ ናይዚ ምዕራባዊ ዓለም ሲስተም። ኣትሊስት ኣብ በዓል ስዊስ እቲ ገንዘብካ ገንዘብካ ብዙሕ ኣይግድሶም እዩ። ንኩሉ እውን ኣይብልና፣ ኣብዚ እውን ዘይትፈልጦ ኮይንካ ከምኡ ገብሩካ ክእሉ እዮም። ግን ብሓፈሻ ኣብ ስዊድን ግን ብዙሕ ግዜ ኮንስታንትሊ ተደጋጋሚ ዝረኸብኮ እዩ። ኢንቨስት ክገብሩ ነቲ ገንዘቦም ናብቲ ዘዋፅኦም ኢንቨስት ክገብሩ ዝኽልክልዎም ሰባት ኣለዉ። ነቲ ገንዘብ ኣይተውፅኦን ኢኻ ዶ ገለ ዶ ገለ ሲስተማት ኣለዉ። So እንታይ ማለት እዩ? ብሃገር ደረጃ ከምኡ እዩ፣ ብኤውሮጳ ደረጃ። ስለዚ ኣብ ኤውሮጳ ዘለኻ ኩሉ እቲ ገንዘብካ ኣብ ባንኪ ከዚንካዮ ዘለኻ ኩሉ ገንዘብካ ኣብ ደለኻዮ ግዜ ሒዝካዮ ክትከይድ ከም ዘይትኽእል እውን ክትፈልጥ ኣለካ። Not every European country wants to use Russian money. France, for example, they say that there is no legal basis for this. We don't have a legal basis to seize the Russian assets, and we should never act if we don't obey by the international law and by the ፍራንስ ንኣብነት እቲ ሕጋውነት ከም ዘይብላ ኤውሮጳ ነዚ ክትገብር ገሊጾም ነይሮም። ምክንያቱ መብዛሕትኡ ግዜ እቲ ናይ ኣሜሪካ ገይም ፍራንስ እያ ኣንጻሩ ደው ትብል። ምክንያቱ ኒኩለራዊ ኣጽዋር ዘለዋ፣ ሓይሊ ዘለዋ እሳ እያ። ስለዚ ፍራንስ መብዛሕትኡ ግዜ ኣንጻር እቲ ኩነታት ደው ትብል እያ። ሕጂ ደሓን እዚኣ ነዋሕ ስለ ዝኾነት ናብታ ካልኣይቲ ኣርእስቲ ክሰግር እየ። ቢካዝ ሶ ፋር እቲ ዝህብዎ ዘለዉ ኣፅዋር እውን ውፅኢት ስለ ዘየምፅኣሎም ዘሎ እምበር ንዩክሬን እኮ ገንዘብ ምሃብ ኣይሰልቸዎምን። ክሳብ ሕጂ ዝተዋህበ ገንዘብ ክንሪኦ ከለና ቢልየንስ ቢልየንስ ገንዘብ መፂኡ ኣሎ። እዚ ገንዘብ እዚ ግን እኹል ኣይኮነን። እዚ ተዋሂብዋ ዩክሬን ውፅኢት ከተምፅእ ኣይከኣለትን። እንታይ እዩ ክግበር ዝግብኦ ነይሩ? እቲ ክግበር ዝግብኦ ነዚ ዘይኮነ ክትገብር ገንዘብ። ኣብዚኣ ስምዕዋ፣ ሓንቲ ቪድዮ ክበኩም እየ። እዚኣ ስምዕዋ ሕጂ። This is why I'm so passionate about Bitcoin. You know, we are addicted to the money printer in this country, and I think a nation that ክምለሳ እያ። "We are addicted to money printer" ትብል ፀኒሓ። ክምለሳ ኢና እዚኣ። ኣሜሪካ ብፕሪንት ምግባር ከም ትነብር። ካልኣይቲ ኣገዳሲት ኣርእስቲ ክሪኣ ደልየ ዘለኹ ድማ the next one is ኣብ ዙርያና፣ ኣብ ጎረቤትና፣ ቀይሕ ባሕርና ዘጋጥም ዘሎ ኩነታት እዩ። ክሳብ ክንደይ ፀገም ከም ዘሎ ኣብዚ ካስሙ። Do you think the war you see on TV is somewhere far, far away, that it will not affect you? Well, think again. Suddenly, your internet line or your source of energy, electricity, gas, in other words, your lifeline could be destroyed. How, you ask? By those who go to war or those who go to proxy war. እንታይ ትብለኩም ኣላ? እዚ ውግእ ኣብ ርሑቕ ቦታ ዝግበር ዘሎ ኮይኑ ዝስምዓኩም ዘሎ፣ ንዓኹም ዘይጸልወኩም፣ ንህይወትኩም ዘይጸልወኩም፣ ንኩነታትኩም ዘይጸልወኩም ኮይኑ ዘይስምዓኩም ኣሎ? መብዛሕትኡ ሰብ ከምኡ እዩ ዝስምዖ። No። ኣት ሊስት እዚ ኣብ ቀይሕ ባሕሪ ዝግበር ዘሎ ንመብዛሕትኡ ሰብ ክጸሉ ከም ዝኽእል። ሓደ፣ ኢንተርነት ዘይጥቀም ሰብ የለን። ካልኣይ፣ ነዳዲ ኣብ ገዝኡ ዘይጠቕሞ ሰብ የለን። ነዳዲ ማለት ልቺ፣ ዝኾነ ነገር መግብኻ ትገብረሉ፣ ማይካ ገለመለ ኩሉ ብኤነርጂ ዝመፅእ። እቲ ነዳዲ ድማ ቀይሕ ባሕሪ ቀዳማይ መስመር ናቱ እዩ። ስለዚ እዚ ኣብ ቀይሕ ባሕሪ ዝግበር ዘሎ ነፍሲ ወከፍ ሰብ ኣብ ገዝኡ፣ ኣብ ጅብኡ፣ ኣብ ህይወቱ ክትንክፎ ዝኽእል እዩ ማለት እዩ። Have you ever wondered about the hidden infrastructure that powers your life? It's all in the ocean, at the bottom of the high seas. Under the waves, there are millions of kilometers of submarine fiber optic cables. In fact, they transmit 99% of international data. 99% ሓበሬታ ናይ ኢንተርነት ብትሕቲ ማይ ዝሓልፍ። እዚ ትሕቲ ማይ ዘሎ ኬብልስ ድማ ውሑዳት እዮም ዝፈልጥዎ። እንተኾነ ንሕና ኣብ ሓደ ስትራተጂካዊ ቦታ እትቕመጥ ዝተደኮነት ሃገር ስለ ዘላትና፣ እቲ ቦታ እቲ እቶም ጎረቤትና ዘለዉ ሑቲ እቲ ኩነታት ተጠቂሞም ንዓለምና ፈጥ ፈጥ ከብልዋ ጀሚሮም ኣለዉ። ኣዝዩ ንእሽተይ ሓይሊ ምስ ናይ ኣሜሪካ ዝመጣጠን ወይ ምስ ካልእ ሃገር ዝመጣጠን ሓይሊ ዘይብሉ እንተኾነ፣ ብመኸተ ኣሜሪካ ይኹን ኩሉ ኣፅዋራቶም ምንቕ ከብሎም ዘይከኣሉ ህዝቢ እዮም እዚኦም። ሕጂ ድማ እታ ዝዓበየት ብድሆ ክንገብራ ኢና ይብሉ ኣለዉ። እቲ መራኽብ ስለ ዝተዓወቱሉ፣ ሚድያ ጠጠው ስለ ዝበለ፣ ስራሖም ስለ ዝገደፉ ይኮኑን። ጠቕላላ ኣሜሪካ ኢዳ ኣብ ምሃብ በፂሓ ኣላ፣ ነዚኦም ጠጠው ከተብሎም ከም ዘይትኽእል። እቲ ምድብዳብ ውፅኢት ከም ዘይብሉ መሊሱ ይሕይሎምን ይሕርኖም ከም ዘለዎም ፈሊጦም ብዛዕባኡ ኣይንዛረብ ብዛዕባኡ ክብሉ ጀሚሮም። Literally connecting the world and its economies. And you know what else lies under the sea? Gas and energy pipelines that transport oil and gas to major economies of the world, making undersea infrastructure critical to the global economy. And today, these undersea cables and pipelines are under threat. You heard that right. Not space, not cyber, but undersea warfare is the new threat. Seabeds have become one of the new frontiers in modern warfare, and attacks on these cables and pipelines are already So, እቲ ኔክስት ዋላ ኣብ ትሕቲ ማያት ብዙሕ ሰብ ዘየስተማቕሮ፣ ኣብዚ ምዕራባዊ ዓለም ዝነብር ህዝቢ ድማ ካብ ሪያሊቲ ብዙሕ ዝረሓቐ እዩ። ስለምንታይ? ኩሉ ነገር ኣውቶማቲካሊ ስለ ዝሰርሕ፣ መን ይገብሮ፣ ቤን ይኸይድ ከማን ሰብ ኣይሓትትን እዩ። እዚ ኩሉ ህይወትካ ስሙዝ ኮይኑ፣ ልችታት ኣብ ግዜኡ ዝውላዕ፣ ኣብ ዝኾነ ግዜ ዝሰርሕ፣ እቲ ትሕተ ቅርፂ ብትሕቲ መሬት፣ ብትሕቲ ማይ ዝኸይድ ብዙሕ ኢንፍራስትራክቸር እዩ ዘሎ። እዚ ኢንፍራስትራክቸር እዚ ብዙሕ ዋጋ ተኸፊሉ ተሰሪሕዎ። ሓንቲ ግዜ ዲስተርብ ተጌርካዮ ድማ ብምሉእ እቲ ሲስተም ክሰርሕ ኣይክእልን እዩ። So listen now. Happening, by the way. Let me explain this. Just weeks after Houthis warned that they might attack undersea network cables, the Yemeni group seems to have started the next phase of offensive. After disrupting commercial shipping traffic, the Houthis appear to be holding global communication systems to ransom. Several undersea internet cables have recently been damaged. As is the case with all undersea disruption, establishing what has happened is difficult. Right now, it's not clear just how many cables have been damaged, but internet monitoring firm NetBlocks confirmed that services in Djibouti were disrupted. And similarly, broadband submarine So, ክሳብ ሕጂ ኣጋጢሙ ካብ ዘሎ እቶም ሑቲ ብኸመይ መንገዲ ካብኡ ክበፅሑ ክኢሎም ንኩሉ ሰብ ኣገሪሙ እዩ ዘሎ። ግን ገለ ክፋል ናይቲ ኬብልስ፣ ነቲ ገመዳት ንዑ ሒዙ ዘንቀሳቐስ ዝነበረ ከም ዝተሃሰየ፣ ከም ምልክት ናቱ ድማ ጅቡቲ ናይ ኢንተርነት፣ ጅቡቲ ጎረቤትና ኢና ዝብላ ዘሎ፣ ናይ ኢንተርነት ፀገም ከም ዘጋጠሞም፣ ብሰንኪ ድዩ ብሰንኪ ካልእ ድዩ ንፁር ሓበሬታ ይወሃብ የለን። ግን ኣብ ጅቡቲ ናይ ኢንተርነት ምብልሻው ወይ ከዓ ምቁራፅ ከም ዝተረኣየ እያ ትዛረብ ዘላ። ስለዚ ኦልሬዲ ነቲ ዞባ እቲ፣ ነቲ ከባቢ ቀርኒ ኣፍሪካ ሓደጋ ክወድቅዎ ከም ዝኽእሉ፣ ንሑቲ ድማ ክዛረቦም ዝኽእል የለን። ሓደ ገጅፍ ኣፅዋር እውን ኣለዎም። ብማዕዶ ካብ ዘለኻዮ ከብለካ ዝኽእል፣ ፊት ንፊት ተዋጊካ ካልእ ኣርእስቲ ክኸውን ይኽእል እዩ። ግን እቲ ዓጢቖሞ ዘለዉ ኣፅዋር፣ ብፍላይ ሕጂ ድማ ኢራን መመሊሳ ትሕይሎም ስለ ዘላ፣ ከቢድ እዩ ክኸውን ማለት እዩ። ስለዚ ነቲ ቀርኒ ኣፍሪካ ጥራይ ዘይኮነት፣ ንምላእ ዓለም እዩ እቲ ስግኣት። እቲ ቀንዲ ዕላማኦም ንቀርኒ ኣፍሪካ ንምብልሻው ኣይኮነን። ምናልባት ኩሉ እቲ ፕላኖም ግን ኤግዛክትሊ ከምቲ እሶም ዝበልዎ ስለ ዘይኮነ እምበር፣ እቲ ዕላማ ኣብ ቃዛ እስራኤል ትገብሮ ንዘላ ንምምካት ዝገበርዎ እዩ። Cable system Seacom also reported cable issues. Flat Telecom founder and telecoms entrepreneur Sunil Tagare also said on his social media account that it was confirmed that several cables had been cut. It was not clear where this confirmation came from. ንበዓል ህንዲ ክሳብ ካብ መጠን ንላዕሊ ዘሰክፍ ኩነታት ኢና ንርኢ ዘለና። እዚ ሚድያ ካብ ህንዲ እዩ። ህንዲ ድማ ብጣዕሚ ስክፍታ ዘለዎም። ስለምንታይ? ምስ ምዕራባዊ ዓለም፣ ምስ ኣሜሪካ፣ ምስ ኤውሮፓ ብኩሉ እቲ ሚድያ ብኡ ዝሓልፍ እዩ። እቲ ኬብልስ ብኡ ዝሓልፍ እዩ ጸልዎም። ብመንጽሩ ካብ ኤስያ ዝመጽእ ብዙሕ ሓበሬታን ብዙሕ ኢንፎርሜሽን፣ ዓለምና ሎሚ ኣዝያ ዝተጠናነገት እያ ብቴክኖሎጂ። ስለዚ ናይ ኤስያ ይትረፈኒ ገለ ክትብል ኣይትኽእልን ኢኻ። ስለዚ the whole world will have a big, big disruption። ዝበዝሐ ንብረትካ ኦንላይን በሸለ ኦርደር ትገብሮ ዘላ ካብ ቻይናን ካብ ካልእ ሃገራትን እዩ ዝመጽእ ዘሎ። ስለዚ እቲ ዓለምና ኣዝያ ዝተሓላለኸ ህይወት ዘለዋ እሞ ኸዓ ኢንፍሌሽን፣ ዝቕባበ፣ ምንሃር ዋጋታት ኣዝዩ ኣሸጊርዎ ኣብ ዘሎ ኩነታት፣ ነዚ እንተወሲኽካሉ another level of problem ኢና ንዛረብ ዘለና። Now, cable breaks are normal. It happens all the time. Oftentimes, it's because of a ship or a small ship or a small fishing boat dragging a hook. But when several reports emerge simultaneously, it does raise questions. And that's our job, you see, to ask questions. It happened months after Houthis warned that they would do this. The Yemeni group had claimed that እዚኣ ቦታ እዚኣ ክትሪኣ ከለኻ ኤቭሪ ታይም ከምዚ ዓይነት ስትራቴጂ ክንርኢ ከለና፣ ብፍላይ ኤርትራ ክትጥምት ከለኻ፣ እቲ ቦታ እቲ ዓሰብ ክሳብ ክንደይ ኣገዳስነት ከም ዘለዋ፣ ዓሰብሲ it has to be a very big city. It has every strategic importance። ነዚ ኩነታት ክንሪኦ ከለና፣ and that's why ንኤርትራ ድከታ ዘጽግብዋ ዝጸንሑን ዘለውን። ስለምንታይ? እቲ ስትራቴጂካዊ ኣገዳስነት ናታ ብፍጹም ሸለል ኢልካ ክትሓልፎ ኣይትኽእልን ኢኻ። እቲ ካልኦት ሃገራት ብምልኣቶም መጻወቲ ናይ ካልኦት ኮይኖም እዮም ኣብቲ ዞባ እቲ ዘሎ። ጅቡቲ እቲ እንኮ ንኩሎም ኣብኡ ስለ ዘእተወት ተመሳሳሊ ሓውሲ ርግኣት ኣለዋ ክንብል ንኽእል ኢና። ንሱ እውን ዲስከስ ክትገብረሉ ትኽእል ኢኻ። እታ እንኮ ናጻ ዝኾነት ሃገር ብነብሳ ትመሓደር ኣብቲ ዞባ ኤርትራ እያ ዘላ። That's why ድማ ነዚ ሃገር እዚኣ በይና ከላ ከነልምሳ ኣለና ዝብል ስትራተጂ ኣብ ተደጋጋሚ ኣብ ተግባር ንሪኦ ንሰምዖን ዘለና። They have easily accessed maps showing the confluence of undersea communication cables that run past their coastline through the crucial Bab al-Mandab Strait. Now, you should know the strait at its narrowest is just 32 kilometers wide. So መብዛሕትኡ ግዜ ድማ እቲ ስትራተጂ ኣብ ባቤል መንደብ እዩ ዝኸውን። ምክንያቱ 32 ኪሎ ሜተር እዩ ኣብቲ ዝፀበበ ክፋል ናቱ፣ ኣብ መንጎ ጅቡትን የመንን ዘሎ እቲ ዝፀበበ ክፋል ናቱ 32 ኪሎ ሜተር እዩ። እዚ ከዓ ንዝኾነ ይኹን ኣካል ብቐሊሉ ክቆፃፀሮ ዝኽእል እዩ። መድፍዕ ከማን ክቆፃፀሮ ዝኽእል እዩ፣ ግደፍ ሚሳይላትን ገለን። So እዚ ድማ እዩ ነቲ ቦታ ኣዝዩ ሰንሲቲቭ ገይርዎ ዘሎ፣ ጥራይ ገይርዎ ዝነብር ዝነበረ ዘይኮነስ ሕጂ ድማ ኣብ ዝለዓለ ደረጃ ኣብፂሕዎ ዘሎ። But the question then emerges, do they have the expertise or the technology to carry out such an operation? We're talking about the Red Sea. The fiber cables there, which carry 17% of the world's internet traffic, lie on the seabed hundreds of meters below the surface, well beyond the reach of divers. It's the high seas. It's international. So ብሓቂ ኸ ማለት እዚ ነገራት እዚ ንኣብነት ኩለን ሃገራት ዓቕሚ ኣለወን ድዩ? No፣ ዓቕሚ የብለንን። ኣዝዩ ሶፊስቲኬትድ ዝኾነ ውሽጢ ዝኣተወ እዩ። እዞም ሑቲ ኸ ዓቕሚ ይህልዎም ዶ ነዚ ነገር እዚ ክገብርዎ፣ ነዚ ነገር እዚ ከበላሽዎ፣ ክፅይቕዎ ዓቕሚ ኣለዎም ድዩ ንዝብል ኣገዳሲ ሕቶ እዩ። እስከ ንስማዕ። International waters. Sure, the US and Russia are both thought to have the naval capabilities to cut them, but it would involve deploying a deep sea submersible from a mothership and then using giant pair of scissors for severing the cables on the seabed. And if that sounds a bit excessive, that's because it is, even for the US and Russia. So the question that So ነዚ ነገር እዚ ንክትገብር ዓበይቲ ሳብማሪናት ከም ዘድልየካ፣ ቴክኖሎጂ ከም ዘድልየካ፣ ብዙሕ ስራሕ ዘድልዮ፣ ብዙሕ ብቅዓትን ክእለትን ዘድልዮ ኩነታት ምዃኑ እዮም ዝገልፁ ዘለዉ። ሑቲ እዚ ቴክኖሎጂ ዘለዎም ድዩ ንዝብል የብሎምን። እንተኾነ ንዕኡ ክገብር ዝኽእል ዓቕሚ ዘለዎ ዝሕግዝ ኣካል ግን ኣለዎ። ንሱ ድማ ኢራን ዝበሃል ሓይሊ ኣሎ። ስለዚ ለስና is, even for the US and Russia. So the question that still remains is, can the Houthis do it? And even if they could, they would need an ally, someone who can supply them a submersible and the ability to locate these cables. Yes, the Houthis do have an ally, and that's Iran. So could Iran enable the Houthis to cut the undersea cables? Experts don't think so. They say they have seen nothing in the Iranian order of battle that could touch these cables. Sure, diving is an option, but it's so deep and busy. The threat made by the Houthis on their Telegram channel, in fact, would be hard to carry out. But the Houthis have surprised everyone before. They have also survived nearly 8 years. So ብሓፈሻ እቲ ኤክስፐርትስ ክበሃሉ ከለዉ እዞም ናይ ምዕራባዊ ዓለም ኩሉ ግዜ ንካልእ ናይ ምንዓቕ ዓቕሚ እንድዩ ዘለዎም። ዋላ ኢራን እውን እንተኾነ እቲ ቴክኖሎጂ ነዚ ነገር እዚ ከበላሹ ዝኽእል ዓቕሚ ዝፈልጥዎ ዘለዎ ኣይመስለናን ዝብል እምነት እዩ ዘለዎም። እቲ ዝብልዎ ዘለዉ ግን ብቐሊሉ እቲ ቴክኖሎጂ ኣበይ በፂሑ ከም ዘሎ ዝዘንግዕዎ እዮም ዝመስሉ። መን ክሓሲብዎ ከም ሑቲ ሓደ ንእሽተይ ውድብ ብደረጃ ዓለም ንንግዲ ናይ ዓለም ጠጠው ከብሎ። ስለዚ ብተደጋጋሚ ይንዕቅዎም፣ ኣትሒቶም ይርእይዎም፣ ሰፕራይዝ ወይ ከዓ ኣገራሚ ውፅኢት ብምምፃእ ድማ ሾክ ክገብርዋ ዝፀንሑ እዮም ንዓለም። ስለዚ ሕጂ እውን እዚ ዝብልዎ ዘለዎ ግምታት ናቶም ኣገይን ግምታት ኮይኑ ጥራይ ክተርፍ ዝኽእል እምበር ኪኑ ክኸይ ዝኽእል ኣይኮነን። Because at the end of the day ንሳቶም ክገብርዎ ዝኽእሉ ብዙሕ ግዜ ዘገርም ውፅኢት ክገብሩ ተራእዮም ኣለዉ። Of airstrikes by the Saudi-led coalition. And today, despite repeated US-led airstrikes on their missile and drone bases, they are showing no signs of backing down. Which again brings me to the next critical question. Where? We are not sure where the cables were damaged since Djibouti reported internet disruptions. Could the cable breaks have happened near the country? So ድሕሪ ኣርባዕተ ግዜ ድዩ ሓሙሽተ ግዜ ኣብ ፍሉይ መጥቃዕቲ ናይ ዓዲ እንግሊዝን ናይ ኣሜሪካን ወታደራውያን ነፈርቲ ደብዳብ ገይረን ሚሳይላት ተኩሶም፣ ፍሉይ ጋይድድ ሚሳይልስ ተኩሶም ሃሪሞም ጠጠው ከብሎም፣ ዲትረንስ እዩ ዝበሃል፣ ከፍርህዎም፣ ከሰንብዶም፣ ከርዕድዎም፣ ጠጠው ከብሎም፣ ነቲ ዓቕሞም ከድክምዎ ፈቲኖም መሊሶም ሓይሎም ዝበርትዐ ሽግር መራኽብ የቃፅሉ፣ ነቲ ቦታ ድማ ከም ዘይቅረብ ገይሮሞ። ሕጂ እውን እንተኾነ እዚ ሓድሽ ቻለንጅ ተዋሂብዎም ዘሎ ከቢድ እዩ፣ በዳሂ እዩ፣ ክግበር ኣይክእልን ኢልካ ምድቃስ ግን ከም ዘይከኣል ድሮ ዳመጅ ገይሮም ኣለዉ። ኣበይ ዘጋጠመ እቲ ዕንወት ወሪዱ ዘሎ ድሮ ሽግር ዘጋጥም ዘሎ ኣበይ ቦታ ዘጋጠመ እዩ ዝብል ኣብ መልሲ ዘይተረኽቦ ሕቶ እዩ። So እንታይ ኢና ንዛረብ ዘለና? እዚኦም ሰባት እዚኣቶም ክገብርዎ ኣይክእሉን እዮም ኢልካ ምግማት ኣብ ሕልሚ ምንባር ምዃኑ ጥራይ እያ ትነግር ዘላ። ሓንቲ ቪድዮ ክንርኢ ናብዚ ድሕሪኡ ካልኣይቲ ኣገዳሲት ቪድዮ ኣላትኒ ነብዚኣ ሼር ክገብራ ደልየ ዘለኹ። ንሳ ድማ እዚኣ ክፋል እዚኣ እያ። እስከ ንስማዓያ። ቅድሚ ሕጂ ዘጋጠመ ኩነታት እዩ። ኔክስት ቶፒክ ናትና ኣሜሪካ ኣበይ ዝገበረቶ ክንርኢ ኢና። ኣብ ኤውሮጳ ዝገበረቶ ኩነታት እያ ክትገልጽ ኣብዚ። But you see, it's not just internet cables. Like I said, the seabed also houses pipelines. And earlier this week, coincidentally, Denmark ended its investigation into the Nord Stream attacks that took place in September 2022. The multi-billion dollar Nord Stream 1 and 2 pipelines that transported Russian gas to Germany under the Baltic Sea were ruptured by a Do you remember እቲ ናይ ኖርድ ስትሪም ዝበሃል ካብ ውሽጢ ራሻ ናብ ኤውሮጳ ናብ ጀርመን ዘምፅእ ዝነበረ ሻምብቆታት ወይ ካብ መስኖታት ፓይፕላይንስ ናይ ነዳዲ ኣብ 2022 ከም ዝተሃረመን እቲ መን ከም ዝገበሮ ድማ ክሳብ ሕጂ ከም ዘይፍለጥን፣ ኦፍ ኮርስ ኣይፍለጥን እዩ ዝበሃል። ንዕኡ ዴንማርክ ከምኡ እውን ስዊድን፣ ክልቲኤን ዴንማርክ፣ ስዊድን፣ ጀርመን ሰለስቲኤን ኢንቨስቲጌሽን ወይ ከዓ መፅናዕቲ ይገብራሉ ነይረን መን ከም ዝገበሮ ንምፍላጥ ማለት እዩ። ስዊድን ፅንሕ ኢልና ክንሰምዓ ኢና፣ ነቲ መፅናዕቲ ናታ ንፁር ሓበሬታ ስለ ዘይብሉ ጠጠው ኣቢለዮ ኣለኹ ኢላ። ዴንማርክ ድማ ለንቀነ ጠጠው ኣቢለዮ ኣለኹ ኢላ። ሓበሬታ ስለ ዝሰኣኑ መሲልኩም? ኖ፣ መን ከም ዝሃረሞ ስለ ዝፈለጡ። እቲ ዝሃረሞ ድማ ብተደጋጋሚ ከም ዝተገልፀ ኣሜሪካ ምዃና ስለ ዝተፈለጠ ኣንፃር ኣሜሪካ ደው ክብሉ ይክእሉን እዮም። እዚ ድማ ደሓን ንስማዓዮ፣ ክትግረሙ ኢኹም። This is really, really shocking። እዚ ሓደ ካብቲ ንቁጠባ ናይ ጀርመን ዘበላሸወ ክስተት ኢና ንዛረብ ዘለና። ኤውሮጳ ብምሉኡ፣ ብዓብዩ ግን ጀርመን ዓንዲ ሕቆ ናይቲ ኢኮኖሚ ከም ምዃና፣ እዚ ኖርድ ስትሪም 1፣ ኖርድ ስትሪም ፓይፕላይን 1 and 2 ዝበሃል ዝነበረ ብብዙሕ ገንዘብ ጀርመን ዓብዪ ኢንቨስትመንት ገይራቶ፣ መፃኢ ናይ ቁጠባ ኣብኡ ዝምርኮስ ዝነበረ፣ ምክንያቱ ኣብ ዓለም ተወዳዳሪ ንግዲ ክህልወካ፣ ማኒፋክቸሪንግ ፋብሪካታት ክህልወካ እንድሕር ኮይኑ፣ ማዕረ ዓለምካ ብፅፉፍ መንገዲ ነዳዲ ክትረክብ ክትክእል ኣለካ። እቲ ዓብዪ ኢንዱስትሪ ናይ ጀርመን ድማ ነዳዲ ብጣዕሚ እዩ ዘድልዮ ነይሩ። እዞም ካምፓኒታት እዚኣቶም ኣብዚ እዋን እዚ ክሰርሑ ኣብ ዘይክእልሉ ንኣሜሪካ ክኸዱ ተገዲዶም ኣለዉ። ምክንያቱ እቲ ዝፀፈፈን ዝሓሰረን ነዳዲ ወይ ጋዝ ኣብ ኣሜሪካ ጥራይ ኢኻ ክትረኽቦ ትኽእል፣ ንጀርመን እቲ ዕድል ስለ ዝተዓፀዋ ማለት እዩ። A series of blasts in the Swedish and Danish economic zones. It released vast amounts of methane into the air. ኣበይ ከጋጢሙ? ኣብ ናይ ስዊድንን ናይ ዴንማርክን፣ እቲ ክፋል ናይቲ ባሕሪ ናይ ስዊድንን ናይ ዴንማርክን ኣብ ዝኾነሉ ቦታ እዩ እቲ መጥቃዕቲ ተፈፂሙ። ስለዚ እዘን ክልቲአን ሃገራት ከምኡውን ጀርመኒ መፅናዕቲ ንክገብራ ግዱዳት እውን እየን ነይረን። Listen now። ክሳብ ክንደይ ሽግር ከም ዘሎ ክትፈልጡ። That should have reached people's homes. It was also Russia's primary means of exporting gas directly into Western Europe. But the blast occurred 7 months after the Ukraine war, which basically triggered a wide range of Western sanctions against Moscow. Now, Denmark has dropped its investigation into the explosions, becoming the second country, by the way, to do so after Sweden closed its own inquiry. And earlier this month, Sweden dropped its investigation into the explosion, saying that it lacked jurisdiction in the case. Only Germany seems to be interested. So, ነቲ መጽናዕቲ 7 ወርሒ ድሕሪ እቲ ውግእ ምጅማሩ ናይ ራሽያ ዩክሬን እዩ ተገይሩ እቲ መጥቃዕቲ። እቲ መጥቃዕቲ ሓደ ዓቢ ዓቢ ግብረ ሽበራዊ ስራሕ እዩ ነይሩ። ግን እቲ ሚድያ ክጠቕሶ ኣይደለየን። ስለምንታይ? መብዛሕትኡ ግዜ ኢድ ኣሜሪካ ዘለዎ ሚድያ ሸፈፍ ኢሉ እዩ ዝሓልፎ፣ ክዛረብ ኣይደልን እዩ። ሓደ ዓቢ ኢንቨስቲጌቲቭ ጆርናሊስት ዝበሃል ሲሞን ሂርሽ ዝበሃል እዚ ነገር እዚ ኣሜሪካ ሲኣይኤን ዝገበርዎ ምዃኑ ገሊጹ እዩ። ኤቪደንስ ብዘለዎ መንገዲ ኣውፂእዎ እዩ። ዓፍኖ ዓፍኖ ከዓ ኮይኑ እሱ። ኤኒወይ እቲ መፅናዕቲ ገይሮም ስዊድን እቲ ኩነታት ጠጠው ኣቢሎሞ፣ ዴንማርክ ጠጠው ኣቢሎሞ። ስለምንታይ ጠጠው ኣቢሎሞ ሕጂ ስምዑ፣ ዘገርም እዩ። German government spokesperson recently said that Berlin is still interested in solving the case. It is widely speculated that the attacks on the Nord Stream pipeline were carried out by Ukraine with the US assistance, despite no party being officially blamed for the attacks. Russia and other observers have consistently pointed fingers at the US. And this theory gained further traction when, after the explosions, a video of President Joe Biden had surfaced in which he promised to end the Russian gas pipeline. And this So, እቲ ገባሪ መን ምዃኑ I think ብዙሕ ኣጠራጣሪ ኣይኮነን። ኣሜሪካ ምዃና፣ ኣሜሪካ ከም ዝገበረቶ ዘጠራጥር ኩነታት የለን። ምክንያቱ ፑቲን ብተደጋጋሚ ኣሜሪካ ከም ዝገበረቶ እዩ ዝገልጽ። ካልኦት ኤውሮጳውያን ክገብርዎ ሓደ ድሌት ክህልዎም ኣይክእልን እዩ፣ ኣንጻር ረብሖም ክኸዱ ይክእልን እዮም፣ ካልእ ድማ ዓቕሚ እውን ክህልዎም ኣይክእልን እዩ ኢሉ። እዚ ነገር እዚ ዝገበሮ መን ምዃኑ ባይደን ድማ one way or the other ብሓደ ኮይኑ ወይ በቲ ካልእ ነዚ ሻምብቆ እዚ ክንኣልዮ ምዃንና ተዛሪቡ ነይሩ። ኣብ ዝሓለፈ ኣምፅኤልኩም ነይረ። ዶናልድ ትራምፕ ድማ ብወግዒ ንኔቶ ነጊርዎም ነይሩ። ካብ ጀርመን ካብ ራሽያ ነዳዲ እናገዘት ከላ ንሕና ክንገዝኣልኩም ኣይንኽእል ኢና ወይ ክንከላኸለኩም ኣይንኽእል ኢና ንራሽያ ተህብትምዋ እንተለኹም ብምባል። ስለዚ እዛ ቪድዮ እዚኣ ካብ ዜሮ ዝመፀት ኣይኮነትን። ኤውሮጳውያን ኣንፃር ረብሖም ብድሕሪ ኣሜሪካ እዮም ዝኸዱ ዘሎ። ኣንፃር ረብሖም ኢና ንዛረብ ዘለና። ኣብ ዝሓለፈ እቲ ፕሬዚደንት ናይቲ ወይ ከዓ እቲ ሓላፊ ናይቲ ፎሬን ኣፌርስ ናይ ኤውሮጳዊ ሕብረት ንኤውሮጳ ሃብታም ዝገብራ ሰለስተ ነጥብታት ኩሉ ከይዱ ኢሉ፣ ኩሉ ጠፊኡ እዩ። ንኤውሮጳ ሃብታምን ርግእትን ምቾት ከም ዝህልዋ ዝገብር ዝነበረ ነጥብታት ቀዳማይን መሰረታውን ባእታ ሕሱር ጋዝ ካብ ራሽያ ዝመፅእ ዝነበረ ብፅፉፍ መንገዲ ብሕሱር መንገዲ ይመፅኦም ስለ ዝነበረ እዩ። ናምበር ዋን፣ ብዘይ ኤነርጂ ዝኾነ ፋብሪካታት ክትሃንፅ ኣይትኽእልን ኢኻ። ግሪን ኤነርጂ ብላብላ ክትብል ትኽእል ኢኻ። ኣብኡ ኤውሮጳ ድሕሪ ኩሉ እዮም ዘለዉ። ሓደ ፀሓይ የብሎምን፣ ካልእ ድማ ነቲ ግሪን ኤነርጂ ዝኸውን ሪሶርስስ የብሎም፣ ቴክኖሎጂ የብሎም፣ ድሕሪት እዮም ዘለዉ። ቻይና እዮም ቅድሚት ዘለዉ። ስለዚ ኣልተርናቲቭ ኤነርጂ ገና እዮም ዘለዉ። እቲ ጋዝ ድማ የብሎምን ኣብ ዓዶም። ዝኾነ ጸጋ የብሎም። ኒኩለራዊ ጸዓት በዓል ጀርመን ቀደም ኣጥፊኦም እዮም። ንድሕሪት ክምለሱ ዓመታት ክወስደሎም እዩ። ስለዚ ጀርመኒ ካልኩሌትድ ብዝኾነ ንጀርመን፣ ንቁጠባ ናይ ጀርመን ርኽምሽ ክብል ከም ዝኽእል ነቲ ናይ ቀንዲ መሰረታውያን ነጥብታት እቲ ኤነርጂ ካብ ራሽያ ዝመጽእ እዩ። ካልኣይ ድማ ከም ብሓድሽ ከይዕርይዎ ድማ ኣብ መንጎኦም ሓዊ ክትዘርእ ክትክእል ኣለካ። So this effectively worked። ካልኣይ ንጀርመን ወይ ድማ ንኤውሮጳ ኣብዚ ዘለዎ ደረጃ ናይ ፕሮስፐሪቲ ወይ ሃብቲ ዘብፅሖም ዕዳጋ ናይ ቻይና እዩ ነይሩ። 1.4 ቢልዮን ህዝቢ ናብኡ ከይድካ ብሕሱር ኣፍሪኻ ተምፅእ፣ ናብኡ ድማ ሶፊስቲኬትድ ናትካ ናይ ፋሽን ክዳውንቲ ድዩ፣ ክቡር መኻይንካ ድዩ፣ ቴክኖሎጂኻ ዲኻ ናብኡ ትሸይጥ። ስለዚ ብዙሕ ሃብቲ ከም ትድልብ ንኤውሮጳ ዝገበራ ናይ ቻይና ዕዳጋ እዩ። ኣሜሪካ ድማ ቻይና ስትራቴጂክ ኮምፔቲተር ናህና መቀናቅንትና ስለ ዝኾነት ኤውሮጳውያን ክትጥንቀቁ ኣለኩም፣ ምስ ቻይና ዘለኩም ርክብ ዲሪስክ ግበሩ፣ ዲካፕል ግበሩ እናበለት ካብኡ ተኣለዩ እናበለት ነቲ በቲ ሓደ ናይቲ ናይ ምፍራይ ዓቕሞም ኣድኪሞሞ፣ ነቲ ዕዳጎም ድማ ኣፅቢሞሞ። ሳልሳይ ድማ ኔቶ እዩ ክከላኸለልኩም ዝብል ዝነበረ ኔቶ ድማ ኣሜሪካ እንተ ደይ ትኸፍሉ ኮይንኩም ወይ ከዓ ገንዘብኩም ኩሉ ናባና እንተዘይሰይድኩሞ ክንከላኸለልኩም ኣይንኽእል ኢና ይብሎም ኣሎ። ሰለስቲ እቲ ቫሪያብልስ ኣልዮሞም ኤውሮጳ ኣብ ዝሑል ማይ ተደርብዮም ደድሕሪ ኤውሮጳ፣ ደድሕሪ ኣሜሪካ ምኻድ ግና የቋረፁን ኣለዉ። This only added fuel to Russia's claims that America was involved in the pipeline's sabotage. The lack of any blame on the investigation front has only added to people's suspicion. I mean, Denmark investigated and concluded it was a sabotage, yet they refrained from pointing a finger at any likely culprit. It's the same story with Sweden. And this is why many continue to make the US the culprit. But then again, Western reports also point the finger at Russia. Moscow could have done it. Satellite pictures, in fact, show ships sailing there at the time. It could be Ukraine. A yacht was found with traces of explosives on it. It could also be China. So, ረይዎ እቲ ዘረባ ናበይን ናበይን የስግርዎ ኣለዉ። ቻይና ንኩሉ ሰጊራ መፂኣ ገይራቶ፣ ራሻ ድማ ነቲ ቢልዮንስ ገንዘብ ከፊላ ዝሰርሐቶ ሻምብቆታሲ እቲ ቡምባ መዕፀዊ ኣብ ዓዳ ከለዋሲ ኬድካ ነቲ ትሕተ ቅርፂሲ ኣቃፂላቶ ይብሉ ኣለዉ። It doesn't even make sense። እቲ ምዕራባዊ ዓለም ከም ህውተታ ዝጥቀመሉ ዘሎ። But again, the world we live is just ካብ ሰንስ ዝረሓቐ ዓለም ኢና ንነብር ዘለና። እስከ ንመለስ፣ ክልተ ቪድዮታት ከርእየኩም ክፍትን እየ። ነዚኣ መጀመርያ ስምዑ። Ignorance is a mega billion dollar industry. There were statistics that show that just with fake hair and fake nails in America, they make $7 billion a year out of black people. Out of black people. So it's black ignorance, you know, it's a mega billion dollar industry. Once you understand that part, that the things that እንታይ ይብለኩም ኣሎ? ድንቁርና ናይ ጸለምቲ ናይ ቢልዮን ዶላር፣ ቢልዮንስ፣ ዋጋ ቢልዮንስ ዶላር ቢዝነስ እዩ ኮይኑ ዘሎ ኣብ ኣሜሪካ ይብለኩም ኣሎ። ናይ ጸለምቲ ድንቁርና እዩ ዝብል ዘሎ። እንታይ ማለት እዩ? ፌክ ጸጉሪ፣ ሂማን ሄር ማለት እዩ። ፌክ ጽፍሪ፣ ፌክ ጽፍርን ጸጉርን ኣብ ዓመት 7 ቢልዮን ዶላር ካብ ጸለምቲ ናብ ጸዓዱ ኣሜሪካውያን ወይ ከዓ ናብ ቢዝነስ ናይ ኣሜሪካ፣ ናብቲ ኮርፖሬሽን ናይ ኣሜሪካ ይኣቱ ኣሎ። 7 ቢልዮን። እቲ ዝደኸየ ሕብረተሰብ ኣብ ኣሜሪካ ድማ ጸሊም እዩ። ናይ ብሓቂ ዘሕዝን እዚ። እቲ ድንቁርና ናይ ጸለምቲ እቲ ዝኸፈ እዩ። እዚ ንደቂ ኣንስትዮ ጥራይ ኣይኮነን። እቶም ደቂ ተባዕትዮ ዝኽደንዎ ካቴናታት ረይዎ። ምናልባት ገሊኡ ወርቂ ሕራይ ሴፍ ክትብሎ ትኽእል ኢኻ። እቲ ዝሰትይዎ ኣልኮል፣ እቲ ዝዝውርዎ መኻይን ብምሉኡ፣ ብፍላይ እቲ ብላክ ካልቸር፣ I really hope ሕብረተሰብና ካብዚ ኩነታት እዚ ክርሕቕ። እዚ ናይ ጸለምቲ ሕብረተሰብ፣ ናይ ጸለምቲ ኣሜሪካውያን ባህሊ፣ እቲ ናይ ራፐርስ ገለመለ ብምሉኡ ሲስተማቲካሊ ነቲ ሕብረተሰብ ንኸይምዕብል ዝተገበረ ሲስተም እዩ። ባይ ዲዛይን እዩ ድማ፣ ሃንደበት ዝመፀ ኣይኮነን። ገንዘቦም ኣብ ክዳውንትን ኣብ ወርቅን ኣብ ገለን ጥራይ ከም ዘጥፍዎ ዝገብርዎም ባይ ዲዛይን እዩ። ምክንያቱ እቶም ደረፍቲ ታለንት ናይ ደርፊ ወይ ናይ ገለ እዩ ዘለዎ እምበረይ ኣብ ምሁራት ናይ ህይወት ኣይኮነን። ስለዚ ነዚኦም ክጥምት እዩ እቲ መንእሰይ። ነዚኣቶም ተበላሽኻ ብምሉእ እቲ መንእሰይ ክበላሾ እዩ። መብዛሕትኡ እቲ ዋላ እቲ ቋንቋ ዝጥቀምዎ CIA ፕሮግራም ዝገበርዎ እዩ ዝበሃል። እቲ ናይ ሽርምጥና፣ ናይ ምቅትታል፣ ናይ መገለመለ ኣብቲ ደርፍታቶም ዝጥቀምሉ እዚ ፕሮግራሚን ነቲ ጸሊም ንኸይምዕብል ዝተገበረ ኢንጂነር ኮይኑ ዝኣተወ ኣብቲ ካልቸር ምዃኑ እዩ ዝንገር። ስለዚ እቲ ናይ ጸለምቲ ሰለብሪቲ ካልቸር ኣብ ሕብረተሰብና ከይኣቱ ክንጥንቀቕ ክንክእል ኣለና። እዚኣ ጥራይ ኣትሪረ ክነግረኩም ዝኽእል። ምክንያቱ ሓደ ንድሕሪት ክመልሶ ዝኽእል ነቲ ሕብረተሰብ እቲ ሮል ሞዴልስ ወይ ካቶም ኣርኣያ ዝኾኑ መንእሰያት ናቱ እዮም። We need to design them ourselves. Black ignorance is a mega billion dollar industry. So እዚኣ ኩሉ ግዜ ዘክርዋ፣ ድንቁርና ናይ ጸለምቲ ሓደ ካብቲ ቀንዲ ሕማም ናይ ድኽነትና ምዃኑ ኣብዚኣ ካልኣይቲ ንስማዕ። This is why I'm so passionate about Bitcoin. You know, we are addicted to the money printer in this country. And I think a nation that lives by the money printer runs the risk of dying by it as well. I mean, we used to be the world's biggest creditor nation. We made stuff. Now we're the world's biggest debtor nation. We hardly make anything except debt. And so everything is distorted, Charles. I mean, up is down, inflation is good. Our economy is like an airplane flying without an altimeter because we have no price signals based on real interest rates, and we haven't for a long time. So እንታይ ትብል ጸኒሓ? ኣሜሪካ ብገንዘብ ፕሪንት ትነብር ሃገር ምዃና ሓንቲ ካብተን ፓሽነትሊ ወይ ከዓ ብወኒ ንቢትኮይን ተተባብዕ እያ። ምክንያቱ እቲ እንኮ ኣብዚ እዋን እዚ ምዕራባዊ ዓለም ዘይቆጻጸሮ ሲስተም ናይ ኢኮኖሚ ቢትኮይን፣ ብዓብዩ ድማ ክሪፕቶ ዲሰንትራላይዝ ስለ ዝኾነ፣ ግን ቢትኮይን ነምበር ዋን። So እንታይ ማለት እዩ? ኣሜሪካ ብገንዘብ ፕሪንት እያ ትነብር ዘላ። ቀደም ነፍሪ፣ ኣብ ዕዳጋ ነቕርብ፣ ንሰርሕ ነይርና። ሎሚ ግን ዋላ ሓንቲ ንገብሮ የብልና ብጀካ ፕሪንት ምግባር። ኣብ ገለ ፖይንት ቢትኮይን 64,000 ሃሪማ ነይራ። እዚ እዋን እዚ 61 62,000 ኣብኡ ኮለል ትብል ኣላ። ኢማጅን ኣብ 19,000 ክነግረኩም ከለኹ ኣነ 19,000 20,000 ከላ 20 22 ማለት እዩ ሓቢረ ነይረ። ፕሮግራም ቀሪበ ኣለኹ፣ ንዑ ተጠቀመሉ እዚ ዕድል። ኣብቲ ግዜ እቲ ነቲ ቃለይ ሰሚዖም ኢንቨስት ዝገበሩ ብዙሓት ተምሃሮ ኣለዉ። ኣብ 20,000 ዝጀመሩ፣ ኣብ 25,000 ዝጀመሩ፣ ሎሚ ኣብ 20,000 ከሎ 10,000 ኢንቨስት ተጌርካ ክንደይ ኮይኑ ኣሎ ሎሚ? 25,000 ናብ 30,000 ቀሪቡ ኣሎ። ኣብዚ ሓቢልካ ኢንቨስት ጌርካ ድማ ክንዲ ምንታይ ዳብል፣ ናብ ካልኣይ ግዜ ዳብል ንክኸውን ትሪፕል ንክኸውን ቀሪቡ ኣሎ። ስለዚ ብኣፍልጦ ክትኣትዎ ክትክእል ኣለካ። ከምዚ ኢልኩም ነዚ ሰሚዕኩም ሃንደበት ኬድካ ኣብ ዘይትፈልጦን ኣብ ዘይርዳእካን ክትዕወት ኢልካ ትሕሰብ። ዘድሊ ሓበሬታ ውሰዱ። ዩቱብ ምሉእ ሓበሬታ ኣለኩም ብዛዕባ ዩቱብ ክትምሃሩ ተደሊኹም። ብውሑስ መንገዲ ተማሂርና ኢንቨስት ክንገብር ኢና እንተኢልኩም ድማ ፕሮግራም ኣለኒ፣ ናባኹም ይገድፈሱ። Now let's go to next to ብዛዕባ ናብተን ሃገራት ዝነበርናዮ ንመለስ። ውዱእ እዩ። ኣብዚኣ ጉዳይ እዚኣ ኣብ ኤርትራ ዝወርድ ዝነበረ ግፍዒ እዩ ክዛረብ። ልክዕ ከምቲ ንራሻ ዝገበርዋ ኣብ ልዕሊ ኤርትራ ዝወረደ ክዛረብ እዩ። ፕሊስ ላይክ ግበሩ፣ ኣቕሊ ጌርኩም ስምዑ። እዚኣ ክፋል ጥራይ ክንሰምዕ። ሎሚ ብዛዕባኡ ክዛረብ ዝጀመረ ሰብ ሓሽሓሽ እዩ። ዕፀው፣ ዕበሶ፣ ዕበሶ፣ ዕበሶ። ናይ ብሓቂ ርእይቶ ዘቕርብ ሰብ ሎሚ የለን። ንፅቡቕ ሓሳባት ታቡ እዩ። እዚ ፀጋም እዩ፣ እዚ ከምዚ፣ እዚ ከምዚ እናበልካ ትድህሎ። ከምዚ ንዓና ዝበልዎ እዩ። 9 ዓመት ሲ ሳንክሽን ካብ 2009 ክሳብ 2018 ሲ ከምኡ ክውሰን ይከኣል? ንሓንቲ ንእሽቶ ሃገር ክንድዚ ትኣክል ዓባይ ሃገር እያ ትበሃል፣ መፅያ 8 ዓመት ብሓሶት፣ 9 ዓመት ብሓሶት ሳንክሽን ትገብር። እዚ ሕጂ ትማሊ ደምፅዎ ሳንክሽን ከ በየናይ መንገዲ፣ ኣበየናይ ቤት ፍርዲ፣ በየናይ ሎጂክ ተወሰነ እንድሕር ኢልካ፣ ንኣናብባ ኣእምሮኦም ይኹን ኣከያይድኦም፣ ንዓና በሊሕና ካብ ካልኦት ዝያዳ ፈሊጥና ዘይኮነ፣ ታሪክ ብዙሕ ምሂሩና። ታሪክ ዝመሃረና ትምህርቲ ቀሊል ነገር ኣይኮነን። እዚ ከዓ እንታይ እዩ ኣትሪሩና፣ ኣጠማምታና፣ ኣተኩሮና፣ መኣዝኑ ከም ዘይስሕት፣ ንዘጋጥሙና ብድሆታት ወይ ዕንቅፋታት ከመይ ከመይ ጌርና ንምክቶም፣ ከመይ ጌርና ነንብቦም፣ ከይተሃወኽና ከይተጋገና ክንከይድ ዝሓገዘና ታሪክ እዩ። እዚ ናታቶም ናበይ ገፁ ከም ዝኸይድ ንምንባብ ከዓ ዝኾነ የዋህ እውን ፅጉም ኣይኮነን። ግን ስለምንታይ እዮም ከምዚ ገይሮም፣ ስለምንታይ ስለምንታይ ዝበሃል ቀፃሊ ስለ ዝመፅእ ኣብ ውሽጢ መቓን ክትሪኦ ምእንቲ እቲ ግሎባል ዝበሃል ዓለማዊ መቓን ኣበይ እዮም ኣለዉ፣ ኣበይ ከበይ እዮም ዝኸዱ ዘለዉ፣ ዞባ ብዞባ ተርእናዮ ኸ ኣበይ ኣለዉ፣ እንታይ ይገብሩ ኣለዉ፣ እንታይ እቲ ዘምርሕዎ ኣጀንዳታት፣ ሰሪሑ ዶ ኣይሰርሐን፣ ምስ ክውን ኩነታት ናይቲ ዞባታትን ምስ ክውን ኩነታት ናይ ልኡላውያን ሃገራትን ዘይሰማማዕ ብናታቶም ፊንታ፣ ፊንታ ማለት ናቶም ስምዒታዊ ዝኾነ ኣከያይዳ ጥራይ ናቶም ዲክታት፣ ናቶም ደልይዎ ነገር ከካይዱ፣ ነቲ ካልእ ሰብ ከም ሰብ ኣይትቆፅሮን፣ ነቲ ካልእ ህዝብታት ህዝቢ ኣይትቆፅሮን። ኣህጉራዊ ሕጊ ኣሎ፣ ልኡላውነት ኣሎ፣ ህዝብታት ኣለዉ፣ ሃገራት ኣለዋ። ንዕኡ ኣይተኽብርን፣ እናረገፅካ እናጎነፅካ ክትከይድ ከምዚ ዝኣመሰለ ዓንዳሪ ኣከያይዳ መልክዕ እናቐየረ መፂኡ ክኸይድ ይኽእል። ዝሑል ኩናት ነይሩ። ድሕሪ ዝሑል ኩናት ዝሓለፈ 30 ዓመታት ረኤናዮ ኣሎ። ቅድሜና ዝመፅእ ዘሎ ዓመታት ከዓ ናበይ ገፁ ክኸይድ ከም ዝኽእል ምግማት ኣየፀግመካን እዩ። ንውሽጣዊ ኩነታቶም ኣንብቦ፣ ብዓለም ደረጃ ዘለዎም ቦታን እቲ ምዕሪት እንታይ ከም ዝመስል ንርአ፣ ዘውፅዎ ፖሊሲታት ዝሰርሕን ኣይሰርሕን ንምንባብ ከዓ ዘፀግም ኣይኮነን። ንዓና ግን ሳላ ግዜ ፅቡቕ ክንመሃር ክኢልና። እዚ ንኸዶ ዘለና ከዓ ንዕኡ ግምት ዘእተወ ስለ ዝኾነ፣ ኣነ ስለምንታይ ኣሜሪካ ከምዚ ገይራ፣ ስለምንታይ እያ ትፃባኣና፣ ስለምንታይ እያ ተብል፣ ዘጨንቐልና ነገር ኣይኮነን። ኣናብባና ጥራይ ከነመዓራሪ ዘለና። እቲ ሓደጋ ዝብልዎ እዚ ሽርክነት ናይ ኤርትራ፣ ናይ ኢትዮጵያን ናይ ሶማልያን። ሕጂ እሱ ኣንፃር እቲ ናይ ኣንከር ፖሊሲታቶም እንድዩ። ንሳቶም ዝሰመይዎ ኣንከር ወይ ድማ መልሕቕ ከካይዱ ኣለዎ። ንሳቶም ዝበልዎ፣ ብናቶም ትእዛዝ፣ ብናቶም ኣረኣእያ፣ ብናቶም ኣጀንዳ፣ ነቲ ረብሓታቶም ዝብልዎ ንሳቶም ከም ዘካይድ ምሕቡር ናይ ኩለን ሃገራት ናፃ ምትእኽኻብ ምስ ባህሎም ዝኸይድ ኣይኮነን። ናይ ቀርኒ ኣፍሪቃ ኤንቮይ ተሓርዩ ይብለካ። እንታይ እዩ? ኣካያዲ ማለት እዩ። ሓፍ በል፣ ኮፍ በል፣ እቶ፣ ውፃእ፣ ግበር፣ ኣይትግበር ዝብለካ ዓይነት ማለት እዩ። ኣብ ጥዑይ ኣእምሮ ከምኡ ክህሉ ክእል ኢልካ ኣይተብላ፣ ግን ብታሪክ ዝተረጋገፀ ኣካይዳ ንሱ እዩ። ምትእኽኻብ ዝበሃል የለን። ሎሚ ንዞባዊ ውድባት ጥራይ ዘይኮነ፣ ንሕቡራት ሃገራት ከመይ ጌርካ ትጠማዝዞ፣ ከመይ ጌርካ ሰባት ኣብኡ ትምዝዝ፣ ከመይ ጌርካ ሰባት ፕላንት ትገብር፣ ንዕኡ ከመይ ጌርካ ትጥቀመሉ ከም ፅላል መጋበርያ። ኣፍሪካን ዩኒዮን ከመይ ጌርካ መጋበርያ ትብሎ? ካልኦት ዝተፈላለየ ኣብ ኣፍሪካ ኤኮዋስ፣ ሳደክ፣ ኢጋድ፣ ብፍላይ ካብ ማግረብ ዝኾነ ነገር ኣሎ። ኣብአን ኣቲኻ ከመይ ጌርካ ትጠዋውዮ እንተዘይኮይኑ፣ ነቲ ምትሕብባር ብዞባ ደረጃ ዝካየድ ዝድግፍ ሸውሃት እውን የብሎምን። የለን። ሕጂ ምቁፅፃር እዩ። ኣነ ሄጀሞኒ እቲ ቀንዲ ቀንዲ ምግባትን ምቁፅፃርን እዩ። ንኸምኡ ክትብል ሕጂ ሶማልን ኤርትራን ኢትዮጵያን ተሓበራ ተተሓጋገዛ ሲ ንመን የርብሕ እንተ ኢልካ፣ ቅድም ነቶም ህዝብታት የርብሕ፣ ነቲ ዞባ ርግኣት ፈጥረሉ፣ ነቲ ዞባ ናቱ ሲነርጂ ብተፈላለየ መንገዲ ከዛይድ ይኽእል። ንምህናፅ ናይ ሃገራት ጥራይ ዘይኮነ፣ ዞባዊ ምትሕግጋዝ ናይ ምህናፅ እውን ናህሪ ፈጥረሉ። እቲ ባይታን ሃዋህውን ከዓ ነቲ ሃገራት ጥራይ ዘይኮነ፣ ንካልኦት ዞባታት ናይቲ ዓለም እውን ዘለዎ ፅልዋ የለን። ብናታቶም ከምዛ ትሪእዋ ዘለኹም እዩ። እታ ዓለምና ብኸመይ ብገበቲ ስርዓታት ትመሓደር ከም ዘላ መወሰኽታ ዘይብላ መግለፂ ሂብልኩም ኣሎ። And I hope ካብዛ ቪድዮ ተማሂርና ከም ሕብረተሰብ ኣተሓሳስባና ብደረጃ ናይ ኣካይዳ ናይ ዓለም፣ ከምኡ ድማ ብግልና ዘድሊ ምትዕርራይ ጌርና ኣብቲ ዘድሊ መስመር ኣቲና ክንሰርሕን ክንቅፅልን ይምሕፀን። ፕሊስ ላይክ ግበሩ፣ ሰፖርት ግበሩ፣ ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ግደፉ እናበልኩ፣ ኣብ ድራር ፎር ኣፍሪካ ሰብስክራይብ ግበሩ እናበልኩ ክሰናበተኩም እየ። ምዝያ ለበዋ ክገድፈኩም። ባንክታት ነቲ ደም ርሂፅና ዘምፀናዮ ገንዘብ ምስ ሃብናዮም ብኸመይ ከም ዝጥቀምሉ ንፈልጥ ዶ? እምበኣር ባንክታት ገንዘብ ኮፍ ኣየብሉን እዮም። ነቲ ገንዘብ ወሲዶም ንዝተሸገሩ ሰባትን ትካላትን ብምልቃሕ ዓቢ ወለድ ካብኡ ረኺቦም ይዓብዩ። ስለምንታይ ደኣ እሞ ንሕና ነቲ ገንዘብና ካብ ብናጻ ንህቦም ገለ ካብኡ ወሲድና ብኡ ዘይንዓቢ? ናይ ግድን ኢኻ ከምኡ ንሓስብ። እምበኣር ናብዚ ጉዕዞ ክሕግዝ ዝኽእል ዝበልክዎ ትምህርቲ ቀሪበልኩም ኣለኹ። ንሱ ድማ ስቶክ ማርኬት ይበሃል። ብኸመይ ይሰርሕ፣ ኣበይ ይርከብ፣ እንታይ እዩ፣ እንታይ ሪስክ ኣለዎ፣ ብኸመይ ክትከዶ ኣለካ ዘርኢ ብቕልል ዝበለ ተግባራዊ ትምህርቲ፣ ኣብ መወዳእታ ድማ ዘበግሰኩም ኮርስ ተቐሪብልኩም ኣሎ እሞ ኣቲኹም ሓበሬታ ውሰዱ፣ ብኡ ቀጽሉ። እዚ ጥራይ ዘይኮነ፣ ኣብዚ ዘበነ ቴክኖሎጂ ክእለታት ናይ ኮምፒውተርና ንኸነዕቢ ወይ እውን ናይ ኤዲቲንግ ቪድዮ ናይ ምስራሕ ክእለትና ንኸነዕቢ ዝሕግዝ ትምህርቲ እውን ኣሎ። ካልእ እውን ነዚ ቴክኖሎጂ ተጠቂምና ቢዝነስ ክንሃንጽ ተደሊና ንዑ ምሂሩ ናብ ስጉምቲ ክወስደኩም ዝኽእል ፕሮግራም እውን ኣሎ። ስለዚ መጀመርያ ሓበሬታ ወሲድኩም ስጉምቲ ክትወስዱ ብትሕትና ይዕድመኩም።